መርከብን ማዕበልን ገጢሞም ባሕሪ። ሰላም ሰላም፣ ኣብ ርሑቕን ቀረባን ኮንኩም መደባት መርከብ ቲቪ ኣብ ምክትታል ትርከቡ ክቡራት ተዓዘብቲ፣ ከመይ ኣለኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ሕራይ እምበኣር፣ ንሎማዓንቲ ሒዘልኩም ዘለኹ መደብ ብዛዕባ ኣብ ስፖርት፣ መብዛሕትና ኣብ ስፖርት ንሳተፍ ኢና። ስለዚ ሞር ኣብ ስፖርት ዘለና ሓፈሻዊ ፍልጠት ከማዕብለልና ይኽእል ኢለ ዝሓሰብክዎ 10 ዝሃፍተማ ጋንታታት፣ ኣብ 2020 ዝሃፍተማ ጋንታታት ሒዘልኩም ቀሪበ ኣለኹ። ሰናይ ምክትታል። ኣቐዲመ ግን ነዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ክተበረታትዑኒ ይላበወኩም ማለት እዩ። ናብቲ ምድላው ከብለኩም። ሰናይ ምክትታል። 10ይ ዝሃፍተመት ጋንታ ዓለምና ቶተንሃም ሆትስፐር። ናይ ሰሜን ለንደን ጋንታ እንትትከውን ኣብዚ ዓመት ብዘመዝገበቶ ናይ 69 ሚልዮን ዩሮ ወሰኽ ካብ ሕሉፍ ኣታዊኣ ኣብ መበል 10ይ ደረጃ ንኽትስራዕ ኣኽኢልዋ እዩ። ነዚ ስዒቡ ድማ ቶተንሃም ኣብ 2019 428.3 ሚልዮን ዩሮ ኣታዊ ረኺባ። ካብዚ ኣታዊታታ ድማ እቲ 116.5 ሚልዮን ዩሮ ካብ ንግድታት ዝረኸበቶ እዩ። ብተወሳኺ ድማ ካብ መሸጣታት ትኬት 85.2 ሚልዮን ኣታዊ ረኺባ እያ። እዚ ማለት ኣብ ሕድሕድ ጨወታ ማለት እዩ። እዚ ከምዚ ኢሉ ከሎ ድማ እታ ጋንታ ኣብ ዝሓለፈ ዓመት ናብ ፍጻመ ጸወታ ማለት ቻምፒየንስ ሊግ ኤውሮፓ ምሕላፋ ዓብዪ ኣታዊ ከም ዝረኸበት ዝፍለጥ ኮይኑ፣ ዝሃነጸቶ ዓብዪ ስታድየም እውን ዓብዪ ናይ ኣታዊ ምንጪ ኮይንዋ ከም ዘሎ እናተገለጸ ይርከብ። ብተወሳኺ እውን ካብ ስፖንሰር በዓል ኣላ ኣታዊታታ ብምዕባል ኣብ 10ይ ደረጃ ከም ትስራዕ ገይራ ኣላ ማለት እዩ። ናይ ቀረባ መናሕነታ ዝኾነት ኣርሰናል ድማ ክትመዓራረ እናጸዓረት ትርከብ። ጠቕላላ ሃብቲ ጋንታ ቶተንሃም 1.42 ቢልዮን ዩሮ በጺሑ ይርከብ። ታሽዓይ ኣርሰናል። ጋንታ ኣርሰናል ካልኣይቲ ጋንታ ሰሜን ለንደን እንትትከውን ምስ ቶተንሃም ድማ ሓያል ደርቢ ከም ዘለወን ይፍለጥ። ስለዚ ነዛ ናይ ቀረባ መናሕንሕታ ብምብላጽ ኣብ ታሽዓይ ደረጃ ተሰሪዓ ድማ ትርከብ። እዛ ጋንታ ኣብዚ ዓመት ከባቢ 439.2 ሚልዮን ዩሮ ኣታዊ ድማ ረኺባ። እዚ ኣታዊኣ ምስ ናይ ዝሓለፈ ዓመት እንትወዳደር ድማ ናይ 48 ሚልዮን ዩሮ ወሰኽ ኣለዎ። ጋንታ ኣርሰናል ከባቢ 206.9 ሚልዮን ዩሮ ዝኸውን ኣታዊኣ ካብ ብሮድካስት ዝረኸበቶ እንትኸውን ከባቢ 111.6 ሚልዮን ዩሮ ዝኸውን ድማ ካብ መሸጣ ትኬት እዩ። ብተወሳኺ ድማ እቲ ዝለዓለ ፍልፍል ኣታዊ እዛ ጋንታ ዝኾነ ድማ ካብ ንግዲ ዝርከብ ገንዘብ እዩ። ልዕሊ 120.7 ሚልዮን ዩሮ ከዓ ኣታዊ ረኺቦምሉ እዮም ኣብዚ ዓመት ማለት እዩ። ብተወሳኺ ድማ ኤሚሬትስን ፑማን እውን ኣታዊታት እዛ ጋንታ ከም ዝኾኑ ይግለጽ ማለት ብመልክዕ ስፖንሰር ማለት እዩ። እንተኾነ ግን እዛ ጋንታ ኣብ ቻምፒየንስ ሊግ ዘይምስታፋ ካብ ትኬት ካብ ትረኽቦም ኣታዊታት ንኽትረክብ ከም ዘይከኣለት ይፍለጥ ማለት እዩ። ኣብ ፕሪምየር ሊግ ወይ ከዓ ኣብ ኤፍ ኤ ካፕ ኣብ ዘለዋ ውድድራት ጥራሕ እያ እምበር ቻምፒየንስ ሊግ ከም ተሳተፈት ዝለዓለ ኣታዊ ክትረክብ ትኽእል ከም ዝነበረት እዮም ዝሕብሩ ማለት እዩ። ነዚ ስዒቡ ድማ ጠቕላላ ሃፍቲ ጋንታ ኣርሰናል ከባቢ 2.04 ቢልዮን ዩሮ በፂሑ ይርከብ። ኣብዚ ዓመት ድማ ዋንጫ ኤፍ ኤ ካፕ ምዕዋታ ይዝከር እዩ ማለት እዩ። ሻምናይ ቸልሲ። ጋንታ ቸልሲ ኣብዚ ዓመት ብዝረኸበቶ 505.7 ሚልዮን ዩሮ ኣታዊ ሻምናይ ዝሃፍተመት ጋንታ 2020 ኮይና ኣላ። እቲ ፍልፍል ኣታዊታት እዛ ጋንታ ዝኾነ ድማ ኣዲዳስ ከምኡውን ዮኮሃማ ታየርስ እንትኾኑ ናይታ ጋንታ ኣታዊ ንክውስኽ ልዑል ተራ ዝተፃወቱ እዮም። ከም ኩለን ጋንታታት ድማ ካብ ንግድን መሸጣ ትኬትን ድማ ኣታዊታት እውን ትረክብ። ልዕሊ 191.8 ሚልዮን ዩሮ ድማ ካብዚ መሸጣታት ረኺቦም እዮም ኣብዚ ዓመት ማለት እዩ። ጋንታ ቸልሲ 83.4 ሚልዮን ዩሮ ካብ ሓደ ፀወታ ካብ መሸጣ ትኬት ትረክብ። ብተወሳኺ ድማ 230.5 ሚልዮን ዩሮ ድማ ካብ ብሮድካስት ራይት እውን ኣታዊ ረኺቦም ማለት እዩ። ስለዚ ድማ ጠቕላላ ሃብቲ ጋንታ ቸልሲ 2.3 ቢልዮን ዩሮ በፂሑ ኣሎ። በዚ ምኽንያት ከዓ ሻምነይቲ ዝሃብተመት ጋንታ ዓለምና 2020 ኮይና ኣላ ማለት እዩ። ሻውዐይቲ ሊቨርፑል። እንግሊዛዊት ጋንታ ሊቨርፑል ኣብዚ ዓመት ከባቢ 513.7 ሚልዮን ዩሮ ኣታዊ ረኺባ። በዚ ዘመዝገበቶ ኣታዊ ድማ ኣብ ሻውዓይ ደረጃ ክትስራዕ ኣኽኢልዋ እዩ ማለት እዩ። ካብ ዝሓለፈ ዓመት ድማ ልዕሊ 90 ሚልዮን ዩሮ ወሰኽ ረኺባ ኣላ። ፍልፍል ኣታዊታት እዛ ጋንታ ኣብዚ ዓመት ብሮድካስት 251.3 ሚልዮን ዩሮ፣ ትኬት፣ መሸጣ ትኬት 91.6 ሚልዮን ዩሮ፣ ካብ ስፖንሰራት ማለት እውን ስታንዳርድ ቻርተርድ ኤንድ ኒው ባላንስ ማለት እዩ 170.8 ሚልዮን ዩሮ። ሊቨርፑል ድሕሪ 30 ዓመት ዋንጫ ፕሪምየር ሊግ ምዕታራ ዝፍለጥ ኮይኑ፣ ነዚ ድማ ስዒቡ ድማ ጠቕላላ ሃፍቲ እታ ጋንታ ከባቢ 1.95 ቢልዮን ዩሮ በፂሑ ይርከብ። በዚ ምኽንያት ከዓ ሻውዐይቲ ዝሃፍተመት ጋንታ ዓለምና 2020 ኮይና ኣላ ማለት እዩ። ሻድሸይቲ PSG፣ ፓሪስ ሴንት ጀርመን። ጋንታ PSG ተሳታፊት ሊግ 1 ፈረንሳይ ምዃና ዝፍለጥ ኮይኑ፣ ኣብዚ ዓመት ኣብ ሻድሻይ ደረጃ ተሰሪዓ ትርከብ። ኣብዚ ከስርዓ ዝኸኣለ ድማ ኣብዚ ዓመት ብዝረኸበቶ 541.7 ሚልዮን ዩሮ ኣታዊ እዩ። ፍልፍል ኣታዊ እዛ ጋንታ ድማ ካብ ስፖንሰራት ኤሚሬትስ ኤንድ ናይክ 313.7 ሚልዮን ዩሮ፣ ብሮድካስት ራይትስ 127.8 ሚልዮን ዩሮ፣ መሸጣ ትኬት 100.6 ሚልዮን ዩሮ ኣብ ሕድሕድ ፀወታ። ነዚ ስዒቡ ድማ ጠቕላላ ሃፍቲ እታ ጋንታ 995 ሚልዮን ዩሮ በፂሑ ይርከብ። ምናልባት ሓደ 995 ሚልዮን ዩሮ እዩ ዘሎ፣ 1 ቢልዮን ኣይበፅሐን። ምናልባት ብኸመይ ደኣ ገለ ክትብሉ ትኽእሉ ኢኹም፣ ምናልባት ንእሽተን ግራ ከይኣተኩም። ጠቕላላ ሃፍታ እዩ 995 ሚልዮን፣ ኣብዚ ዓመት ብዘመዝገበቶ ናይ ከባቢ 541 ሚልዮን ዩሮ እያ ኣብዚ ደረጃ ክትስራዕ ኣኽኢልዋ ዘሎ እምበር ብጠቕላላ መጠን ሃፍታ ኣይኮነን። ባይ ዘ ወይ ክቡራት ተኸታተልቲ ግልፂ ንክኾነልኩም፣ እዘን ኩለን ጋንታታት ተሰሪዐን ዘሎ ኣብዚ ዓመት ብዘመዝግብኦ መጠን ኣታዊ እየን ደረጃ ተሰሪዑ ዘሎ እምበር ጠቕላላ መጠን ሃፍተን ዝውንንኦ ኣይኮነን ማለት እዩ። ሕራይ ናብ ቀፃሊ ክንሰግር። ሓምሸይቲ ማንቸስተር ሲቲ። ሊግ፣ ተፃወተሉ ሊግ ፕሪምየር ሊግ እንግሊዝ ደረጃ ሓምሻይ ዝሃፍተመት ጋንታ 2020 ጠቕላላ ኣታዊ ኣብዚ ዓመት 568.4 ሚልዮን ዩሮ። ኣታዊ ካብ ስፖንሰራት ከም በዓል ኢትሃድ ኤርዌይስ ኤንድ ናይክ 265.7 ሚልዮን ዩሮ፣ ካብ ትኬት 63.9 ሚልዮን ዩሮ ኣብ ሕድሕድ ፀወታ ምዃኑ እዩ። ካብ ብሮድካስት ራይትስ 238.8 ሚልዮን ዩሮ ማለት እዩ። ስለዚ ድማ ጠቕላላ ሃፍቲ ጋንታ ማንቸስተር ሲቲ 2.4 ቢልዮን በፂሑ ኣሎ። ራብዐይቲ ባየር ሙኒክ፣ ሊግ ቡንደስሊጋ ጀርመን ደረጃ ራብዓይ ዝሃፍተመት ጋንታ እዚ ዓመት ጠቕላላ ኣታዊ እዚ ዓመት 629.2 ሚልዮን ዩሮ እንትኸውን፣ ልዕሊ 42 ሚልዮን ዩሮ ካብ ዝሓለፈ ዓመት ወሰኽ ኣለዎ። ብተኸታታሊ ሸውዓተ ግዜ ዋንጫ ቡንደስሊጋ ምዕዋታ ድማ ዝዝከር እዩ። ጋንታ ባየር ሙኒክ ኣብዚ ዓመት ምንጪ ኣታዊታት እዛ ጋንታ ካብ ስፖንሰራት ከም በዓል ዶይቸ ቴሌኮምን ኣዲዳስን 347.8 ሚልዮን ዩሮ ረኺባ ኣላ። ካብ ብሮድካስት ራይትስ 176.7 ሚልዮን ዩሮ፣ ካብ መሸጣ ትኬት 103.8 ሚልዮን ዩሮ ኣብ ሕድሕድ ጨወታ ምዃኑ እዩ። ጠቕላላ ድማ ጋንታ ባየር ሙኒክ ወናኒት 2.7 ቢልዮን ዩሮ ሃፍቲ ኮይና ኣላ ማለት እዩ። ሳልሰይቲ ጋንታ ማንቸስተር ዩናይትድ፣ ሊግ ፕሪምየር ሊግ እንግሊዝ ደረጃ ሳልሳይ ዝሃፍተመት ጋንታ 2020 ጠቕላላ ኣታዊ ኣብዚ ዓመት 666 ሚልዮን ዩሮ። ፍልፍል ኣታዊ ካብ ስፖንሰራትን ንግዳትን 316.1 ሚልዮን ዩሮ። ስፖንሰራታ ቼቭሮሌት እና ኣዲዳስ እዮም። ትኬት ካብ መሸጣ ትኬት ምዃኑ 119.5 ሚልዮን ዩሮ ኣብ ሕድሕድ ጨወታ ማለት እዩ። ብሮድካስት ራይት ድማ 230.4 ሚልዮን ዩሮ። ስለዚ እዚ ኩሉ ተደማሚሩ ጠቕላላ ሃፍቲ ጋንታ ማንቸስተር ዩናይትድ 3.4 ቢልዮን ዩሮ ይግመት። ካልኣይቲ ጋንታ ባርሰሎና፣ ሊግ ላሊጋ ስፔን ደረጃ ካልኣይ ዝሃፍተመት ጋንታ 2020 ጠቕላላ ኣታዊ እዚ ዓመት 694 ሚልዮን ዩሮ፣ ካብ ናይ ዝሓለፈ ዓመት ብ42 ሚልዮን ዩሮ ዝያዳ ኣታዊ ረኺቦም። እንተኾነ ግን ኣብ 2019 ዝሃፍተመት ጋንታ እያ ነይራ። ኮይኑ ግን ኣብዚ ዓመት ኣብ ላሊጋ ስፔን ክትዕወት ብዘይምኽኣላ ደረጃ ክትሕሎ ኣይከኣለትን። መሪሕነት መጠን ኣታውን ዋንጫ ላሊጋን ብናይ ቀረባ ናይ ኩሉ ግዜ መናሓንሕታ ጋንታ ሪያል ማድሪድ ድማ ተመንዚዓ። ፍልፍል ኣታዊታት ስፖንሰርሺፕ፣ ካብ ስፖንሰርሺፕ 322.6 ሚልዮን ዩሮ። ስፖንሰርሺፓ ድማ ናይክን ኳታር ኤርዌይስን እዮም። ብሮድካስት 233 ሚልዮን ዩሮ፣ መሸጣ ትኬት 114.8 ሚልዮን ዩሮ ኣብ ሕድሕድ ጨወታ። ስለዚ ድማ ጠቕላላ ሃፍቲ ጋንታ ባርሴሎና ከባቢ 3.8 ቢልዮን ዩሮ በፂሑ ኣሎ ማለት እዩ። ሕራይ ቀዳመይቲ ሪያል ማድሪድ ሊግ ላሊጋ ስፔን ደረጃ ቀዳማይ ዝሃፍተመት ጋንታ 2020 ጠቕላላ መጠን ኣታዊ ኣብዚ ዓመት 750.9 ሚልዮን ዩሮ። ነዚ ስዒቡ ድማ ኣብ ዝሓለፈ ዓመት ዝተመንዝዕዎ ደረጃኦም ዳግም ተረኪቦምዎ ኣለዉ ማለት እዩ። ፍልፍል ኣታዊታት ጋንታ ሪያል ማድሪድ ካብ ስፖንሰር 315.5 ሚልዮን ዩሮ ከም በዓል ኤሚሬትስ እና ኣዲዳስ እዮም ዝኾኑ ዘለዉ ስፖንሰራታ። ካብ ብሮድካስት ራይትስ 251.3 ሚልዮን ዩሮ፣ ካብ መሸጣ ትኬት 143.3 ሚልዮን ዩሮ ኣብ ሕድሕድ ጨወታ ረኺቦም ኣለዉ ማለት እዩ። ቀንዲ ናብዚ ደረጃ ንኽትመጽእ ዝገበራ ኣብዚ ዓመት ንመበል 34 ግዜ ዝዓተረቶ ዓወት ዋንጫ ላሊጋ ስፔን እዩ ማለት እዩ። ነዚ ስዒቡ ድማ ጠቕላላ መጠን ሃፍቲ ጋንታ ሪያል ማድሪድ ከባቢ 3.8 ቢልዮን ዩሮ በፂሑ ይርከብ። እምበር ክቡራት ተኸታተልቲ፣ ንሎማዓንቲ ሒዘልኩም መፂአ ዝነበርኩ መደብ ነዚ ዝከታተልዎ ይመስል ነይሩ። ኣብዘን ጋንታታት ዝነበረኩም ኣፍልጦ፣ ብተወሳኺ ከዓ ሞር ብዛዕባ ዘለዎም ፍልፍል ኣታዊታት ሙሉእ ሓበሬታ ረኺብኩም ክትኮኑ ተስፋ ይገብር። ሳብስክራይብ ዘይገበርኩም ሳብስክራይብ ከይትርስዑ። ኣብ ቀጻሊ ብኻሊእ ምድላው ክሳብ ንራኸብ ቻው ቻው፣ ሰላም ቅንያት።